ደጋጊምኪ ድመቒ ከም ሓቂ። ሰላም ዝኸበርኩም ተኸታተልቲ ስቶሪ ፕሮዳክሽን፣ እምበኣር ሎማዓንቲ ኸኣ መቐጸልታ ናይ ዝሓለፈ ክፋል ህይወት ዝፈተኖ ፍቕሪ ትብል ዛንታ ሒዝናልኩም መጺና ኣለና። ከምቲ ኩሉ ግዜ ንብለኩም ኣብዚ ቻነል ፕሊስ ሓደሽቲ ተኾንኩም ሳብስክራይብ፣ ነዚ ቪድዮ ኸኣ መታን ናብ ኩሉ ክበጽሕ ላይክ ክትገብሩ፣ ናብ ኣዕሩኽትኩም ከኣ ክትሰድዎ ብልቢ እናተማሕጸና ናብቲ ዝስዕብ መደብ ክነብለኩም። ህይወት ዝፈተኖ ፍቕሪ 11 ክፋል። ዘርእሰናይ እውን ንትርሓስ ኣይጸልኣን። ልቡ ብፍቕሪ ልዋም ሸፊቱ ዝነበረት፣ ሕጂ ግን ልቡ ናብ ትርሓስ ኣግዒዝዋ፣ ምስ ትርሓስ ሓዳር ንኽገብር ወሲኑ፣ ነቲ መርዓ ከቀላጥፍዎ ከም ዘለዎም ንስድርኡ ኣትሪሩ ነጊርዎም እዩ። ትርሓስ እውን እታ ዕለት ጋማኣ ክትሪኣ ኣመና ተሃዊኻ ንስድራኣ ከምዚ ክትብል ተዛረበቶም። ኣቦየ፣ ኣደይ፣ ንኸተመርዐውኒ ካብ ወሰንኩም፣ እዚ መርዓ የቀላጥፍዎ፣ በለቶም። ስድራኣ ድማ ታህዋኽ ጓሎም ሪኦም ነቲ መርዓ ኣቀላጥፍዎ። መዓልትን ከልብን ከይጸዋዕካዮም እዮም ዝመጹ ዝብልዎ፣ እቲ ዝቖጸርዎ ዕለት መርዓ እንዳጎየየ ደበኽ በለቶም። ተሸባሸብ ኮይኑ፣ ዘርእሰናይ ምስ ትርሓስ ብሕጊ ቤተ ክርስቲያን ናይ ኣቦታት ወግዒ ቃል ኪዳን ኣሲሩ ናብራ ሓዳሩ ንኽመርሕ ናትና ኢሎም ተተሓሕዝዎ። ሃብቶም ምስቶም ኣብ ኣልቡ ተኣኪቦም ዝጸንሑ ሰባት ተሓዊሱ ጉዕዞ ናይ ሱዳን ፈለምዎ። ካብ ኣልቡ ብጸላም ወጺኦም መንገዲ ሱዳን ብትጉህ መንፈስ ክጓዓዙ ጀመሩ። ነዚ ጉዕዞ ድማ እቲ ኣስጋራይ ቀቅድሚኦም ይኸይድ፣ በዓል ሃብቶም ከኣ ደድሕሪኡ እናኸዱ ነቲ መንገዲ ከም ማይ ሰተይዎ። ንኹሉ ነቲ ጎልጎል ወዲኦም ልክዕ ኣብቲ ዶብ ምስ በጽሑ፣ ካልኦት መሳርሕቱ ሓንቲ ዕሽግቲ ናይ 70 ሊትሮ ነዳዲ ጽዒና ምስቲ ኣውቲስታ ክልተ መናእሰያት ገጾም ብሽፍኑ፣ እቲ ሓደ ትግርኛ ዝዛረብ፣ እቶም ክልተ ድማ ቤን ዓሚር ድዮም ወላስ ራሻይዳ ዘይፍለጡ ብቋንቋ ዓረብ ዝዛረቡ ተቐቢሎም ኣብቲ መኪናኦም ጽዒኖም ነቲ ሒዞምሎም ዝመጹ ኣስጋራይ ገዲፎም ንኸሰላ ገጾም ኣምርሑ። እታ መኪና ብርቱዕ ላህንር ስለ ዝነበራ ኣብቲ ዝደለይዎ ጽምጽም ዝብል በረኻ ንኹሎም ያላ ውረድ ኢሎም ኣውረድዎ። ዓንዶም ነቲ ሰኽራም ኣውቲስታ ስቕ ኢሉ እዩ ዝዕዘቦ ነይሩ። ኣውቲስታ ልክዕ ኣብቲ ኣንጎሎ ፍሬኖ መኪንኡ ምሓዝ ኣብይዎ፣ ንሱን መኪንኡን ሳልሳዮም ዓንዶም ናብቲ ቅድሚኡ ዝነበረ ቁልቁል ስዒራቶ ክልተ ግዜ ኣንካላበተት። መኪና ብቕድሚኣ ተዳዕሚሳ፣ ብመስተ ዝተሰነፈ ኣውቲስታ ድማ ልክዕ ሓንቲ ግዜ ግምጥል ኢላ፣ ካልኣይ ከይደገመት ከብዱ ተዓቢሱ ምስትንፋስ ብምስኣኑ ኣይደንጎየን፣ ትንፋሱ ብኡ ንብኡ እዩ ኣብቲ መኪና ተሪፉ። ዓንዶም ድማ እቲ ብሸነኽ ጸጋም ዝነበረት ፔትሮ ኣብ ርእሱ ሃሪምዎ፣ ብዙሕ ደም እናፈሰሶ ከሎ፣ ምስኡ ካብ ፍረ ነብሱ በቲ ብቕድሚኡ ዝነበረ ኩርሲ ናይቲ ኣውቲስታ ተሃሪሙ ከቢድ ማህሰይቲ እዩ በጺሕዎ። ብገበታ ቃንዛ እናተሰሓገ ከሎ፣ ሓደ ኣምላኽ ዝለኣኾ ዓባይ ናይ ጽዕነት መኪና ሒዙ ደድሕሪኦም ክመጽእ፣ ነቲ መኪና ክትግልበጥ ምስ ረኣያ፣ ሰንቢዱ መኪንኡ ጠጠው ኣቢሉ ብጉያ ናብኦም ወረደ። ዓንዶም ድምጸ በሪኹ፣ "ኡይ፣ ኣታ ኡይ፣ ኣታ፣ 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 ኣታ ሰብ የለን ድዩ?" ክብል ምስ ጀመረ፣ እቲ ብኣምላኽ ዝተላእኸ ሰብ፣ "ደሓን ዲኹም ሓወይ? ደሓን ዲኹም?" ኢሉ ሓተቶም። ዓንዶም ብርቱዕ ቃንዛ ስለ ዝነበሮ፣ "ኡይ፣ ኣታ፣ ኣታ እንታይ ክንድሕን? ንዓ በጃኻ፣ እመውት ኣለኹ፣ እመውት ኣለኹ፣ ርድኣኒ፣ ኣታ ርድኣኒ!" ኢሉ ብኣውያት ገይሩ ነቲ ወዲ ሽርሽር ኣበሎ። መንእሰይ ተሸርሺሩ ናብ መደበር ፖሊስ ደዊሉ፣ እቲ ዘለውዎ ቦታ ብትኽክል ሓቢርዎም ናብቲ ኣውቲስታ ጎዩ። ብህይወት ኣሎ ድዩ የለን ኢዱ ናብ የማናይ ክሳዱ ሰዲዱ ንትንፋሱ ረኣየ እሞ፣ ኣውቲስታ ግን ብህይወት ኣይነበረን። መንእሰይ ነብሱ ቀጥቀጥ እናበሎ ንዓንዶም፣ "ኣጆኻ፣ ኣጆኻ፣ ኣጆኻ ዝሓወይ" እንዳበለ ካምችኡ ቀዲዱ ነቲ ብርእሱ ዝፈስስ ዝነበረ ደም ክኽልክለሉ ኢሉ እንዳ ኣሰረሉ ከሎ፣ ፖላይስ ናይ ቀዳማይ ረድኤት መኪና ሒዞም ኣብቲ ቦታ ደበኽ በሉ። ዝኾነ መርመራ ክገብሩ ክልተ ፖላይስ ነቲ ናይ ጽዕነት መኪና ሒዞም ቴሌፎን ንዓንዶም ነቲ ሬሳ ኣውቲስታ በቲ ናይ ቀደም ረድኤት መኪና ጽዒኖም ነስመራ ብቕልጡፍ ሰደድዎም። ነቲ መንእሰይ ዘድልዮ ሕቶታት ሓቲቶም ነታ መኪና ተፍታሽ ምስ ገበሩላ ክልተ ቴሌፎንን ናይቲ ኣውቲስታን ናይ ዓንዶምን ዲያርን ክዳውንትን ዝሓዘ ቦርሳ ዓንዶም ሒዞም በታ ናይ ጽዕነት መኪና ገይሮም ነስመራ ኣተዉ። ናይቲ ኣውቲስታ ቴሌፎን ዓባይ እያ ነይራ። ምስኡ ፓስዎርድ ስለ ዝነበራ ክኸፍትዋ ኣይከኣሉን። ናይ ዓንዶም ግን ንእሽቶ ኖክያ ስለ ዝነበረት ብቕድሚት ዝጸንሖም ቁጽሪ ጠዊቖም ምስ ደወሉ ናይ ሃብቶም ኮይኑ ጸኒሑ። ሃብቶም ድማ ዶብ ስለ ዝሰገረ እታ ቴሌፎኑ ምስራሕ ኣበየቶም። ንዕኡ ገዲፎም መሊሶም ኣብ ታሕቲ ዝነበረት ናይ ሰሊና ቁጽሪ ደጊሞም ደወሉላ እሞ ቴሌፎን ሰሊና ሳልሰይቲ ኮይና ኣብ ቦርስኣ ተዓሺጋ ቫይብረት እናገበረት ሰማዒ ኣይረኸበትን። ቀቢጾም ናብቲ ሕክምና ከይዶም ቤተሰቦም ክሳብ ዝረኽቡ ኮለል በሉ። ዓንዶም ርእሱ ተሓኪሙ ነታ ዝተሃሰየ ፍረ ነብሱ በረን እናገበሩ ግቡእ ክንክን ክገብሩሉ ጀመሩ። ነቲ ሬሳ ዝኾነ መንእሰይ ድማ ኣብ ፖርትፎሊዮ መንነት ኣሲራ ጸኒሕዎም ንስድርኡ ረኺቦም ናብ ስድርኡ ረከብዎ። ኣስካል ብደገ ማዕጾ ከፊታ እትው ምስ በለት፣ ንልዋም ክትነብዕ ሰሊና ድማ ኣጆኺ ኢላ ክትጸናንዓ ርእይ ኣበለተን። ሰንቢዳ ኣብ ኣፍ ደገ ኮይና፣ "ዋይ ደቀይ፣ ኣታ ደሓን ዲኽን? እንታይ ኣጋጢሙ?" ኢላ ምስ ሓተተተን፣ ክልቲአን ልዋምን ሰሊናን ሰንቢደን ሸበድበድ እናበላ፣ "ወላ ሓንቲ፣ ደሓን ኢና ኣስካለይ" ኢለን መለሳላ። ኣስካል ኩነታት ተዓዚባ፣ "እንታይ ክድሕና ደኣ? እንታይ ክን ኮንክን? ንገራኒ" ኢላ ብሕቶ ምስ ኣዋጠረተን፣ ሰሊና ንኣስካል ዓይኒ ዓይና እናጠመተት፣ "ኣስካለይ፣ ዓንዶም ሓወይ እንድዩ ንሱዳን ይኸይድ ኣለኹ ኢሉ ወረቐት ጽሒፉ ኣብዚ ገዲፍለይ ጸኒሑ" ምስ በለት፣ ኣስካል እውን ካብቲ ዝሰንበድኦ ስንብድ ኢላ፣ "እዋይ ወደይ፣ እንታይ ሓሲቡ ደኣ ጓለይ?" ኢላ ድሕሪ ምሕታት፣ ልዋም ነቲ ንብዓታ "እንታይ ኮይንኪ ትነብዒ ኣለኺ?" ከይትብላ፣ ኣሞኣ ኣስካል ሕንስስ ኣቢላ ብኽልተ እግራ ኣብ ጎኒ ሰሊና ቆይማ ጠጠው በለት እሞ፣ ኣስካል ድማ ኣብ ገዛ ቡን እናሰተያ እንታይ ክገብራ ከም ዘለወን ንኽዘራረባ "ንዓናይ እሞ ንገዛ" በለተን። ሰሊና ሕራይ ኢላ ክትከይድ ቴሌፎና ካብ ቦርሳ ኣውጺኣ እንተረኣየታ ደወል ናይ ዓንዶም ናይ ሽዑ ቅድሚ ቁሩብ ሰዓታት ተደዊሉ ጸንሓ እሞ፣ "እውይ ዓንዶም ሓወይ እንድዩ ደኣ ደዊሉ ጸኒሑ" ኢላ ዓው ኢላ ንኽልቲአን ምስ ነገረተን፣ ልዋም ኣሞኣ ኣስካል እንታይ ክትብለኒ እያ ከይበለት፣ "ኡይ ዓንዶመይ ደዊሉ?" ኢላ ሕቶ ምስ ኣቕረበት፣ ኣስካል ተገረመት። ምስ ብውሽጣ ድማ ተዘራረበት። "እዋ፣ እዛ ቆልዓ ደኣ እምበር ዶ ኸ ብጥዕና እያ? ኣበይ ትፈልጦ ኮይና እያ ክንድዚ ትስንብድ?" ኢላ ምስኡ ድማ እቲ ትነብዖ ዝነበረት ንብዓት ሪኣ ከተሓሳስባ ጀመረ። ኣብታ ሰዓት እቲኣ ግን ኣይተዛረበትን። ብዛዕባ ዓንዶም ጥራይ እያ ትዛረብ ነይራ። "እሞ ደውልሉ፣ ኣበይ ኢኻ ዘለኻ በልዮ" ኢላ ንሰሊና ቃል ምስ ኣስምዐት፣ ሰሊና ንሕቶ ናይ ልዋም ከይመለሰት ደወለትሉ። እቶም ፖላዊስ ድማ ነታ ቴሌፎን ዓንዶም ኣብ ኢዶም ሒዞማ ጸኒሖም ብቕልጡፍ ከይደንጎዩ ተቐበልዋ። ሰሊና "ሄሎ" ከይበልዋ ከለዉ ባዕላ "ሄሎ ዓንዶም ሓወይ" በለቶም። ኣብኡ ዝነጸጊዕዋ ዝነበረ ፖሊስ፣ "ሄሎ፣ ኣነ ዓንዶም ኣይኮንኩን፣ ሓፍቱ ዲኺ?" ኢሉ ሕቶ ምስ ኣቕረበላ ሰሊና፣ "እወ ሓፍቱ እየ፣ መን ኢኻ?" ኢላ መን ምዃኑ ንኸተረጋግጽ ሓተተቶ። ፖሊስ መን ምዃኑ ከይነገረ፣ "ሓውኪ ኣብ ሕክምና እዩ ደቂሱ ዘሎ፣ ሕጂ ብቕልጡፍ ምጽዮ" ኢሉ ነቲ ዓንዶም ደቂሱሉ ዘሎ ሕክምና ሓበርዋ። ነታ ቴሌፎን ዓጸዋ። ሰሊና "ሓውኪ ኣብ ሕክምና እዩ ደቂሱ ዘሎ" ዝብል መቓልሕ ዝዓይነቱ ኣብ ጉንዲ እዝና ጅው ምስ ኣበላ ቴሌፎን ተዓጽወት። ልባ ከም ዝጠፍኣ ቀባሕባሕ እናበለት ንኽልቲአን ንልዋምን ንኣስካልን ዓንዶም ኣብ ሕክምና ደቂሱ ከም ዘሎ ነገረተን። ሰለስቲአን ብሓንሳብ ተተሓሒዘን ናብቲ ሕክምና ጎየያ። ካብቶም ነቲ ጽምጽም ዝብል በረኻ ሳህራዕ ዝዓይነቱ ብዓይኑ እናኾለለ እንታይ ክብልዎም ከም ዝደልዩ ዘረባኦም ክሰምዕ ተሃወኸ። ሓደ ካብቶም ኣስገርቲ መጺኡ ድማ ኤርትራዊ ምዃኑ ንኸይፈልጥዎ ከይተሰከፈ ቴለፎን ካብ ጅቡ ኣውጺኡ፣ ያላ፣ ያላ ኩላትኩም ነናብ የሕዋትኩም ደዊልኩም 2600 ዶላር ኣውርዱልና በልዎም ኢሉ ብሃፍቶም ጀመረ። ሃፍቶም ዝተሰማምዖ ብ1500 እዩ ነይሩ። 2600 ምስ ሰምዐ ግን የሕዋቱ እንከለዉ ኣነ ወላ ሓደ ሰብ የብለይን፣ ካብ 1500 ንላዕሊ ቅርሺ ኣይከፍልን እየ በሎም። ኣብ ትሕቲኡ ከም ዘሎ ረሲዑ ንቕጽንኡ ከርኢ ፈተነ። እቲ ራሻይዳ ኣውቲስታ ናይታ መኪና ነቲ ኤርትራዊ እንታይ እዩ ዝብል ዘሎ ኢሉ ምስ ሓተቶ፣ እቲ ኤርትራዊ ኣይከፍልን እየ ይብል ኣሎ ኢሉ ብጥራይ ነገሮ እሞ፣ እቲ ራሻይዳ ድማ ካብቲ ጋቢና ክንዲ ገለ ዝኸውን ዱላ ኣውጺኡ ብርኪ ብርኩ ቀራሰሞ። ሃብቶም፣ ኡይ፣ ኣታ፣ ኣታ ክኸፍል እየ፣ በጃኻ ግደፈኒ፣ በጃኻ ግደፈኒ ኢሉ ሽዓ ንሽዓ እዩ ዘረባኡ ቀይሩ። ከምቲ ዝበልዎ ነናብ የሕዋቶም ደዊሎም ድማ ኣውርዱልና 2600 ተባሂልና ኣለና በልዎም። የሕዋት ሃፍቶም ርኹባት ስለ ዝነበሩ ጠዋሊ ነታ ኣስጋራይ ኣራኽበና ኢሎም ነቲ ትግርኛ ዝዛረብ ዝነበረ ኤርትራዊ ረኺቦም ከውርድሉ ከም ዝኾኑ ንሃብቶም ንኻርቱም ከብጽሕዎ ነጊሮም ተረዳድኡ። ኣቶ ግርማይ ደሓን ኮይኑ ካብ ዓራቱ ተሲኡ ከም ቀደሙ ስርሑ ጀመረ። ራሄል ጓሉ ድማ ምስኡ ካብ እግሩ ከይተረፈት ዘይከም ቀደማ ክትሕግዞ ጀመረት። ክልቲኦም ኣቦን ጓልን ስራሕ ውዒሎም ምሸት ምሸት ንገዛኦም እናሰሓቑ ይመላለሱ። ወይዘሮ ረዛን ኣብ ገዛ ኮይና ሓዳር ገዛ ገጥ ኣቢላ ቡን ጌራ ንሰብኣያን ንጓላን ከተስትዮም እንዳሰሓቑ የምስዩ። ምስ ግዜ ድማ ኣቶ ግርማይ ንራሄል ንሓደ ሻም ዝበሃል ጉልብት መንእሰይ ኣብ ጎረቤት ስርሑ እንዳ ብትኩን ዘለዎ ንመርዓ ንኽህብዋ ወሰነ። ሻም ንራሄል ካብ ንእስነታ ኣትሒዙ እዩ ዝምነያ ነይሩ። ጠኒሳ ምስ ተባህለ ዝተሰምዖ ስምዒት ፍሉይ እዩ ነይሩ። ሕጂ ድሕሪ ካብ ጥንሲ ምግልጋላ ካልእ ሰብ ተቐይራ ምስ ረኣያ ንራሄል ካልኦት ኣጉባዝ ንኸየቐድምዎ ብሸበድበድ ንኣቶ ግርማይ ንጓልካ ንሓዳር ደልየያ ኣለኹ ኢሉ ምስ ሓተቶ፣ ኣቶ ግርማይ ንሻም ብስርሑን ብኹሉ ነገሩን ስለ ዝፈትዎ ንራሄል እንዳተሓጎሰ እዩ ሂብዎ። ራሄል እውን ኣይጸልኦቶን። ንዓንዶም ረሲዓ ምስ ሻም ህይወት ንኽትመርሕ ንርእሳ የእሚናቶ እያ። ሰሊና መሪሓተን ናብቲ ሕክምና ጎያ ኣተወት። ልዋም እውን ደድሕሪኣ ኣርከበት። ነቲ ዶክተር፣ "ደሓን ድዩ?" ኢለን ብርቡሽ መንፈስ ሓተታኦ። ዶክተር ቅድሚ ምምላሱ ንኹለን ብዓይኑ ዘወረን እሞ፣ "ደሓን እዩ" ኢሉ ድማ ሓጺር መልሲ ሃበን። ሰሊና ኣጻብዕታ ቁራዕራዕ እናበለት፣ "ዶክተረ፣ ክርእዮ ይፍቀድ ድዩ?" ኢላ ፍርሒ እናተሰምዓ ከሎ ሓተተቶ። ዶክተር፣ "ይከኣል እዩ፣ ሕጂ ግን መርመራ ይገብረሉ ስለ ዘሎ፣ ሓንሳብ ኣብዚ ኮፍ ኢልክን ተጸበያ" ኢልወን ናብ ስርሑ ከደ። ኣስካል መሪሓተን ናብቲ መጸበዪ ኢሎም ዘቐመጥዎ ወንበር፣ "ንዕና ኮፍ በላ" ኢላ ኮፍ ኣበለተን። ዓንዶም በቲ ዝገበሩሉ ናይ ኩሉ መርመራ ዘሕዝን ውጽኢት እዩ ኮይኑ ጸኒሑ። ኣብ ዘይጠቅም ደቓይቕ ከምዚ ከጋጥመካ ክብደቱ ኣዝዩ ሓያል እዩ። እቲ ማህረምቲ ናይ ርእሱ ቀሊል እዩ ነይሩ። እቲ ኣብ ፍረ ነብሱ ዝወረደ ማህረምቱ ግን ክሳብ ናይ ሓዳር ዘራእቲ እዩ በጺሑ። ዶክተር ድማ ካብ ልቦም ደንገጹሉ። ነቲ ዘጋጠመ ነገር ግን ከመይ ይኸውን ሽዑ ንሽዑ ክንጽረሎም ኣይከኣለን እዩ። በቲ ዝገበርዎ መርመራ ንዘራእቱ ሓያል ጉድኣት ከም ዝወረዶ ተገንዚቦም ኣለዉ። እቲ ማህረምቱ ምስ ዝኾነት ጓል ኣንስተይቲ ርክብ እንተፈጺሙ ድማ ክሳዕ ሞት ከብጽሓሉ ከም ዝኽእል ነቲ ጉድኣቱ ርእዮም ሓዘን ተሰምዖም። ኩሉ ዘድልዮም መርመራ ገይሮም ስርሖም ወዲኦም ማዕጾ ከፊቶም ንደገ ከውጹ ዝረኣየቶም ሰሊና ካብቲ ኮፍ መበሊኣ ተሲኣ፣ "ዶክተረ፣ ዶክተረ ደሓን ድዩ?" ኢላ ደጊማ ሕቶ ኣቕረበት። ዶክተር ንሰሊና እንታይ ምዃኑ ሓተትዋ። ሰሊና ድማ ተቐላጢፋ ሓፍቱ ከም ዝኾነት ሓበረቶም እሞ፣ "ንስኺ ጽንሒ፣ ንስኺ ግን ክትሪኣ ትኽእላ ኢኽን" ኢሎም ንበዓል ልዋም ንውሽጢ ክኣትዋ ነጻ ሰደድወን። ንሰሊና ግን ጸገም ናይ ዓንዶም ክነግርዋ ኢሎም ኣትረፍዋ። ልዋም፣ "ንስኽን ኣቲኽን ክትሪኣ ትኽእላ ኢኽን" ምስ በልወን፣ ልዋም ነቲ ማዕጾ ከፊታ ንዓንዶም ኣብቲ ዓራት ተዘርጊሑ ምስ ረኣየቶ፣ ድምጻ በሪኻ፣ "ዓንዶመይ!" በለት። ዓንዶም ኩሎም እቶም ደኳትር ሰንቢዶም ኣቓልቦኦም ናብ ልዋም ገበሩ። ዓንዶም ድማ ሕልሚ ድዩ ጋህዲ ምርዳእ እዩ ኣብይዎ። ተሲኡ ክሪኣ እንተደለየ በየን እሞ ክትስእ። በቲ ርእሱ ተሓኪሙ፣ በቲ ሓደ ድማ ኣብ ፍረ ነብሱ ከቢድ ረስንን ማህረምትን ኣብ ልዕሊኡ በረድ ኣቐሚጦምሉ ብምንባሮም ንኽትንስእ ተጸገመ። ልዋም ንዓንዶም ክትስዕሞ ኢላ ናብ ገጹ ክትቀርብ፣ እቶም ደጓትር ብስንባደ ብጉያ መጺኦም፣ "ክትስዕሞ ኢላ ከይትጎድኦ" ኢሎም ምስዓም ከልከልዋ። ልዋም ግን በቃ ብሓይሊ ክትስዕሞ ደለየት። እቶም ደጓትር ክስሕብዋ ልዋም ክትኣብዮም ኣብ ማእከል ሕክምና ተሰሓሓብ ኮነ። ንሳቶም እናተሰሓሓቡ ከለዉ፣ ሰሊና ድማ በቲ ሓደ ጎድኖም ተጠውያ ኩነታት ሓዋ ንኽትፈልጥ ኣጻብዕቱ ሒዛ፣ "ዓንዶም ሓወይ፣ ኣታ ደሓን ዲኻ? እንታይ እንታይ ረኺብካ?" በለቶም። ዓንዶም ግን ንኽምልሰላ ወላ ኣይከኣለን። ብዛዕባ ናይ ልዋም ነገራት እዩ ጓን ኮይንዎ ነይሩ። ምስ ቃንዝኡ ከሎ ንዘይምልሶም ሕቶታት ንውሽጡ ከምዚ እናበለ ኣብ ምሕታት ተዋፈረ። "ናብዚ ብኸመይ ክትመጽእ ክኢላ? ሕልሚ ድዩ ወላስ ጋህዲ እዩ?" እናበለ ኣብ ናይ በይኑ ሕቶታት ተዋፊሩ ጸኒሑ፣ ድሕሪ ክንደይ ንሰሊና ሓፍቱ፣ "ደሓን እየ ሰሊ ሓፍተይ" ኢሉ መልሲ ሃባ። እቶም ዶክተር ንልዋም ከይትወድቕ ቀስ ኣቢሎም ድሕሪ ምርግጋኦም፣ ልዋም ሕራይ ኢላቶም ኣብቲ እግሪ ዓንዶም ተንበርኪኻ ኣብ ቅድሚ ሰሊናን ኣስካልን የእዳው ዓንዶም እንዳሰዓመት፣ "ዓንዶመይ፣ በጃኻ ይቕረ በለለይ። ኣነ ንርእሰይ ተበዲለ፣ ንዓኻ እውን በዲለካ እየ። በጃኻ፣ በጃኻ በደለይ ከይተጸብጸብካ ይቕረ ይኹንኪ በለኒ" ኢላ ገበታ ንብዓት እናነብዐት ምስ ለመነቶ፣ ዓንዶም ሕልሚ ዘይኮነ ጋህዲ ምዃኑ ፈሊጡ ብትሑት ድምጺ ገይሩ፣ "ይቕረ ይኹንኪ ልዋመይ" በላ። ልዋም ኣብ ርእሲ ቁስሉ ሓቒፋ ክትስዕሞ ደለየት። እቶም ዶክተር ምስአን ይሕልውወን ስለ ዝነበሩ ብሓጎስ ነብሳ እንዳተደሰተ ፍሽኽ በለት። ኣስካላ እሞኣ ከማን ንዓንዶም "ደሓን ዲኻ?" ኣይበለቶን። ብተግባራት ልዋም ጓል ሓዋ ተገሪማ፣ ምስ ዓንዶም ከመይ ዝበለ ርክብ ድዩ ነይርዎም ኢላ ኣብ ሕቶታት ናይ ነብሳ እያ ተዋሒጣ ነይራ። ዶክተር "ውጻ ይኣኽለክን" ኢልወን ከውጽአን ምስ ጀመረ፣ ኣስካል ካብ ሓሳባታ ተበራቢራ፣ "ንዓንዶም ደሓን ዲኻ?" ኢላ ሓተተቶ። ንደገ ወጻ ተባሂለን ተተሓሒዘን ወጻ። ዶክተር "ኪዳ ንገዛኽን" ኢሎመን እንዳፋነውወን ንሰሊና ካብአን ፈልዮም ናይ ዓንዶም ጸገማት ነጊሮሞ እዮም ንገዛአን ኣፋንዮመን። ሰሊና እቲ ዶክተር ዝበላ ኣብ ከብዳ ዓቑራ ምስ ልዋም ንጉሆ ንጉሆ ኣራንሽን ባናናን ዝስተ ሓይሊ እንተኾነ ኢለን ጽማቕ ሒዘን ክልተ ሰሙን ምሉእ ብዘይ ዕረፍቲ እናተመላለሳ ንዓንዶም ኣብ ጎኑ ኮይነን ተስፋ ኣስነቐኦ። ዓንዶም ድማ ድሕሪ ክልተ ሰሙን ደሓን ኮይኑ ተባሂሉ ካብ ሕክምና ንኽወጽእ ተፈቒድዎ። ልዋምን ሰሊናን ሒዘንኦ ካብ ሕክምና ወጺአን ንገዛ ኣምርሓ። ልዋም ገዛ እንዳሞኣ ከምዛ ዘይገዛኣ ሪኣቶ ምሕዳራን ምውዓላን ምስ ሰሊና እዩ ኮይኑ ነይሩ። ዓንዶም ካብ ሕክምና ወጺኡ ኣብቲ ብዘይ ልቡ ብፍርሕን ራዕድን ተሸርሺሩ ዝወጸላ ገዛ ከም ብሓድሽ ምስ ተመልሰ፣ መብራህቲ ልቡ ኣብኡ ምህላዋ ዝያዳ ደሚቑ እዩ ተራእያቶ። ምስ ልዋም ብዛዕባ ሕሉፍ ወላ ሓንቲ ዕላል ንኸየዕልሉ ምስ ነብሱ ቃል ዝኣተወ እዩ ዝመስል ነይሩ። ዓንዶም ትም ሕትም ኮይኑ ምስ ልዋም እናተጠማመቱ ስቕ በሉ። ልዋምን ሰሊናን ንኣስካል ካብ ገዛ ክወጻ ከለዋ ንዓንዶም ከምጽኣ ይኸዳ ከም ዘለዋ ነጊረና እየን ወጺአን። ኣስካል ድማ ዓንዶም ካብ ሕክምና ክወጽእ ኢላ ቡና ቀራሪባ እያ ጸኒሓተን። ቡኖም እናሰተዩ ገዛ ሰሓቕን ጸወታን ኮይኑ፣ ልዋም ኣብ ቅድሚ ኣስካል ኣብ ሕቑፊ ዓንዶም ክትኣቱ ጀመረት። ዓንዶም እውን ከይተሰካሕፈ ሓቒፍዋ ወኻዕኻዕ ክብሉ እንከለዉ፣ ኣስካለ እቲ ሓቀኛ ርክቦም ዘይምፍላጥ ኣይተዋሕጠላን። ንልዋም ንደገ ኣውጺኣ ድማ ብዛዕባ ዓንዶም ኩሉ እቲ ቂር ዝብላ ዝነበረ በብሓደ ሓተተታ። ልዋም ንዓንዶም ብምርካባ ዝያዳ ሓይሊ ተሰሚዕዋ። ኩሉ ከየጉደለት እርይ ቁጽር ኣቢላ ድማ የዕለለታ። ኣፍቃሪኣ ከም ዝነበረ፣ ሕጂ እውን ምስኡ ክትነብር ከም ትደሊ ምስ ነገረታ፣ ኣስካል ኣብ ዝተወደአ ነገር ክትዛረብ ኣይደለየትን። "ሕራይ፣ መባልይትኺ ይግበረልኪ" ኢላ ኣብቲ ዘለዋኦ ብዘይ ዝኾነ ነገር እያ ብዙሕ ምርቓ መሪቓ ፍቓደኛ ምዃና ነጊራታ። ዘረባአን ወዲአን ተመሊሰን ቡነን እናሰተያ ዕላሎም ቀጸሉ። ዓንዶም ጎደሎ ዝነበረት ነብሱ ንልዋም ምስ ረኸበት ምልእቲ ኮይና እያ ተሰሚዓቶ። ሰሓቕን ሓጎስን ዝተሓወሶ ዕላል እንዳዕለሉ ከለዉ፣ ሰሊና ክሸይን ኢላ ንደገ ወጸት። ነታ ምሳኣ ዝዓበየት ብሰንኪ ዓንዶም ሓዋ ደሃይ ዘይገበረት ራሄል ከመይ ከም ዘላ ከይበጻሕክዋስ ሓሪሳ ትኸውን ኢላ ቴለፎና ካብ ጅባኣ ኣውጺኣ ደወለትላ። ራሄል መሓዛኣን መተዓብይታን ከይነገረታ፣ ምስ ሻም ሃብታማት ክንሶም ንህዝቢ ኣኪብና ኣብዒልናዮን የብላዕናዮን ትርጉም የብሉን ኢሎም ኣጽቢቦም ቃል ኪዳን ኣሲሮም ድሮ ገዝኦም ፈልዮም ንሰሊና ኣብ ሳሎን ኮፍ ኢላ እያ ተቐቢላታ። ሰሊና ብግብራ እናተሰከፈት ከመይ ከም ዘላ ሓተተታ። "ከይበጻሕናኪ ሓሪስኪ ትኾኒ" ምስ በለታ፣ ራሄል ውሉዳ ከም ዝተጎድኣ፣ ተመርዕያ ሓዳር ከም ዝገበረት እያ ኣብ እዝና ኣርዲኣታ። ሰሊና ሰንበደት። "ተጎዲእኪ?" ኢላ ብዛዕባ እቲ ወዲ ሓወይ ኢላ ክውለድ እሞ ብምስሉ ንኽትኣምን ክትርእዮ ኢላ ክትጽበዮ ዝጸንሐት ተጎዲእኒ ምስ በለታ፣ ስንባደኣ ንኸየሕትታ ኢላ ውሕጥ ኣቢላቶ። "ራኪተይ፣ ክመጸኪ እየ በሊ" ኢላ ነቲ ቴለፎን ብቕልጡፍ ዓጸወታ። ንገዛኣ ተመልሰት እሞ ንዓንዶም ጸዊዓ ንደገ ኣውጺኣ ብዛዕባ ናይ ራሄል ኩሉ ከየጉደለት ነገረቶ። ዓንዶም ግን ካብ ራሄል ክወልድ ድላይ ስለ ዘይነበሮ፣ በቲ ንራሄል ዘጋጠማ ከም ዝተሓጎሰ ኮይኑ ንሰሊና ሓፍቱ ጽቡቕ ኢሉ ዓጽይዋ። ሰሊና ጽቡቕ ምስ በላ፣ ነቲ ዘረባ ኣብ ልዋም ንኸይተብጽሕ ኣብ ከብዳ ዓቑራታ ኣስቅጥ ኣበለት። ዓንዶምን ልዋምን ብሓደ እናተጓዓዙ ድማ ፍቑራት ዘይኮኑ፣ ብናይ ገዛእ ፍቓዶም መርዓ ዘይተገብረ፣ ብልቦም ብምትእምማን ጥራይ ቃል ኪዳን ኣሲሮም ሰብ ሓዳር ኮይኖም፣ ንሰሊና ገዲፎማ፣ ገዛ ናይ ክልቲኦም ፈልዮም ሓዳሮም ክመርሑ ጀመሩ። ግዜ ከይተረድኦም ከም ንፋስ እናተሓምበበ ድሮ ብሓደ ካብ ዝቕመጡ ወርሒ ሓሊፉ ዓመት ኣርኪቡ። ካልኣይ ዓመት እውን ተደሪብዎ። ልዋም ፍረ ማህጸን ክትሓቁፍ እምብዛ ብምህራፍ ሃንቀው እንተበለት ሃንቀውታን ህርፋንን ጥራይ ኮይና ተረፈት። ዓንዶም ነዚ ምስ ተዓዘበ እቲ መጀመርያ ዝተሃርመሉ እቶም ዶክተር ንሰሊና ምስ ነገርዋ፣ ሰሊና ግን ኣብ ከብዳ ገይራቶ እያ ትም ኢላ። ዓንዶም ስለ ዘይፈለጠ ልዋም ዘይብሉ ንበይኑ ንሕክምና ከይዱ ቸክ መርመራ እንተገበረ ውጽኢት መርመራኡ ክወልድ ከም ዘይክእል እዩ ኮይኑ ጸኒሕዎ። ነዚ ምስ ሰምዐ ስምዒታቱ ክቆጻጸሮ ካብ ዘይክእል በቲ ሕክምና ገይሩ ንቤተ ክርስቲያን እና ማርያም ከይዱ ከምዚ ክብል ምስ ኣምላኽ ክበኣስ ጀመረ። "ኦ መድህን ዓለም ኣቦይ፣ ኦ ድንግል ወላዲት ኣምላኽ፣ እንታይ እየ በዲለ? እዚ ኩሉ ሓጢኣት ካበይ እዩ መጺኡ? ብሓጢኣት ወለደይ ንምንታይ ትቐጽዐኒ ኣለኻ? እዚ ኩሉ ካብ ንእስነተይ ንመከራን ከርተትን ኣሜን ኢለ ምሽ ተቐቢለዮ። እሞ ንምንታይ ደኣ ሕጂ በዚ ዘይክእሎ መጺእኻኒ? በቃ እዚኣ ድያ ኮይና መጨረሽታይ? ኦ መድህን ዓለም፣ ነዚ ኩሉ ንብዓተይ ርኢኻ ድሌት ሃበይ ሃበኒ፣ እንተዘይኮይኑ ኣነ ነብሰይ ብገዛእ ኢደይ ሓኒኸ ከጥፍእ እየ። መዛዘሚ ህይወተይ ድማ ዝተሰብረ ሕልሚ ኢለ ክሰምዮ እየ። ሓደራኻ ኣብቲ ላዕላይ ሰማይ ባዕለይ ምስ መጻእኹኻ ንምንታይ ከምኡ ጌርካ ኢልካ ከይትሓተኒ" ኢሉ ዘረባኡ ክውድእን እግዚኣብሄር ንንብዓቱ ርእዩ ንመቓልሕ ቃንዝኡን ስምዒቱን ዝተሓውሶ ድምጺ ሰሚዑ ኣብ ጉንዲ እዝኑ ከምዚ ክብል ድምጺ ሰደደሉ። "ብዝሓለፍካዮ ከርተት መከራ ዝውዳእ ኣይኮነን ነይሩ። ሓጢኣት ኣቦኻ ካብተን 10 ትእዛዛት ብዝሙት ጥሒሱ ንነብሱ ኣጥፊኡ ንኽልተ ንጹሃት ነብሲ ብምጥፋእ እዩ ክቐጽዓካ ጸኒሐ። ድሕሪኡ ድማ ኣነ ገባርን ሓዳግን ምዃነይ ኣጸቢቕካ ንኽትፈልጥ ነቲ ናተይ 10 ትእዛዛት ንኸይትዕብር ክትጥንቀቕ እየ ከምኡ ገይረ። ሕጂ ግን እዚ እምነትካ ኣድሒኑካ ኣሎ። ቅድሚ ኩሉ ነዚ ጸገምካ ፈሊጥካ ኣነ ሓኪም ምዃነይ ፈሊጥካ ናብ ቤተይ ብምምጻእካ ድልየትካ ክፍጽም እየ። በዛ ዕለት እዚኣ ምስ በዓልቲ ኪዳንካ ደቅስ፣ ፍረ ብርክኻ እውን ኣብ ማህጸና ክፈሪ እዩ ኢልዎ። እቲ ድምጺ ካብ ጥቕኡ ረሓቐ። ዓንዶም ብታሕጓስ ነብሱ ክሳብ ምቁጽጻር ስኡን ኮነ። ንድንግል ማርያም ኣብቲ ልደትኪ ባሕቲ ወትሩ ክዝክረኪ እየ ደንግለይ ኢልዋ። ናብ ልዋም ከይዱ ከምቲ እግዚኣብሄር ዝበሎ ምስ ልዋም በታ መዓልቲ ምስኣ ደቂሱ ርክብ ፈጸመ። ማህጸን ልዋም ድማ ንናይ ዓንዶም ዘርኢ ብሓጎስ ተቐበሎ። ድሕሪ 9 ወርሕን 3 መዓልትን ድማ ልዋም ንዓንዶም ጓል ወለደትሉ። ዓንዶም ብሓጎስ ንእግዚኣብሄር ብዙሕ ምስጋና ኣመስጊንዎ። ንሱ ገባርን ሓዳግን ምዃኑ ኣሚኑ፣ ንወላዲቱ ድንግል ማርያም ድማ ኣብ ልዳት ጸበል ክገብረላ ጀመረ። ነቲ ብሓይሊ ኣምላኽ ዝመጸት ጓሉ ድማ፣ ንዝተሰብረ ሕልመይ ዘስመርኪ ኢኺ እሞ ስምረት ኢለኪ ኣለኹ ኢሉ ስም ኣውጸላ። ምስ ልዋም ከኣ ከመይ ዝበለ ሓዳር ክመርሑ ጀመሩ። ተፈጸመ። ክቡራት ተኸታተልቲ ስቶሪ ፕሮዳክሽን፣ እምበኣር ህይወት ዝፈተኖ ፍቕሪ ኣብዚ ዘብቂዑ ኣሎ። ተስፋ ንገብር በዚ ዛንታ ጌርና ገለ መልእኽቲ ኣመሓላሊፍና ክንከውን። እምበኣር ኣብ ተራኽን ኣብ ጸሓፊ ፊሊ ወዲ ባርጁን ሕቶ፣ ርእይቶ፣ ነቐፌታ፣ ናእዳ፣ ምትብባዕ ካልእን እንተሃልዩኩም ኣብ ቦታ ኮመንት ክትገድፉልና ብልቢ እንዳተማሕጸና፣ ኣብዚ ቻነል ሓደሽቲ ተኾንኩም ሳብስክራይብ ብምግባር ነዚ ቪድዮ ከኣኒ ላይክ ብምግባር ናብ ኩሉ ክበጽሕ ክትገብርዎ ብልቢ ንምሕጸነኩም። ቀጺልና ግን ብኻልእ ትሕዝቶ ክሳብ ንምለሰኩም ጸጽቡቑ ንዓኹም። ደሓን ኩኑ። እስክታውሎ ኣውሎ ስዱይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ፣ ክንደይ ተሓናኹለ ተጻይኪ ክለሊ፣ መስለን ውሽጢ ክሎ ጻዕዳኺ በላሊ። መስለን ውሽጢ ክሎ ጻዕዳኺ በላሊ። መስለን ውሽጢ ክሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ፣ ጽርኣ ብምስዳ ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ምሂር ክትመርዓት በቒእኪ እምብዛ፣ ውራይ ክትሓምዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክኒ ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ነባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንጎ ንርኢ ብሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ። እንታይ ከበሉ፣ ኣታ እንታይ ከበሉ ቶም እንዳባ ብሳልስታ፣ ንርኢ ብሳልስታ። እንታይ ክኽብሉ?